سلام كبران كبراتنا زي يوتيوب قناه تخاطنا خميت صنحنا زوان زبولكم حصرتن وانا حبريتات تحزلكم قريبا لكم كسامو ودا تحبيركم صنحوا تواغن تدالو الليله اثيوبيا زخصته ايرترا لو معلت كالاي غبره ملسي بالا ايرترا بناي كوينات متخوتاخ اودو حورات هاجرات بوقع ودبدابي خص دحر مغربا نخلاي غزي لو معلت مغلص صوت يالا لك اخلت عامت مس غداي ود بحر بستاسسر وفري زكايد زنبر منغست بلصغنا ايرترا قديمو زخصصا كيتخصصكو خصص يليو كبل نايلو مغلص ايرترا كس قريبا له مولا حبريت حزنا لكم لنا كما خلاي مبرق صبغ زينا تسمع له نسدما وتادرات اسرائيل نغازا غديفوم يوصو خمزلو تسمعون ناب غبراو مسمر يورد كمزله تغليطو بزعبازو غداي سفح صبغون زيناتات كما خلاي مبرق يسمع له ناي غازا متا عدل انتي كخوني يزبلون كزرارب قتيل له قبل على قدام مستر ابي احمد استجمر وفر ايرترا غبر ملس توهي ولا نتقدام مستر دغف زغبرن لو معلت تزرغحن حبريتا نتخص ايرترا نتيغو ولا نتحبريتا خنبصح لكم هنا بزعبه تمزبل تግራይ اول قايت مجلس توهي ولا نت مجلس زهاو نتي خباب باكايدا سراح زمرح زلو اتو اشت دملو كونريل دمقه زودنيم كسابلومي كاب زنبر اكايدا فولي زخونه مجلس ترايلو مزب استاسسر كا وغن تግራይ ملسي خو وهاب تثبيت يغبر بزعبات مالي ابس مراس تخايد مخرون انبصح لكم حبريتا خليو بخالي وغن كبرات سماعتنا بريزيدنت دونالد ترامب زي تصبيو زينا سمعوا ناي نوبل شلمات سلام نعيوز غبن بمال نو حيوان كزاربو دحر مصنحو لومي كاب نوروي ناب نوبل شلمات سلام نمن يغبا زبل غدايات بزملكت اتقصال تشلام وقع تغليصو نسعو ريتو ترامب يتبلو بوزحه تغريمو ناي لو معمت ناي نوبل شلمات سلام زوسو دمنيوم بزرزر كتمعوا يخم كسام وداتام سنه صنح اتوم نزرغحم صات زيناتات من تخبصحكم لايك شير سبسكرايب مغبار يترسع بريزيدنت امريكا دونالد ترامب لوم نغوز سمعوا وزينا اسنبيدوم نايلوم عمت ناي نوبل شلمات سلام نعي غبنيو نعي كوهابن زلو انا يخبلو زغني بريزيدنت امريكا دونالد ترامب كابتن ناي نوبل شلمات سلام اتشلم نوروي لومي فرق معالت مغلص وهاب كلام سم ترامب فصيمو يتلعلن نايلوم عمت ناي نوبل شلمات سلام نبوليتيكانيا فينزويلا ماريا كورينا ماچادو كمستوهاب غليصو نسعو دما بريزيدنت دونالد ترامب زي صبصاب كساب زدالو ساعات ابتو غداي زهاوري يتيلن مراحي تقاومو بوليتيكاو سيلف فينزويلا ماريا كورينا هاجر ديمقراطياو مسلات مدرخاتنا هاجرنا بديمقراطياو مسغار كتاتو مقلاسنا يلوم عامت ناي نوبل شلمات كمس تعوتا ات كوميتي فليتو ناي 2025 ناي عالم ناي نوبل شلمات سلام ابتي نوسخ زمت زلو صلمات عالم نبلبال ديمقراطي زسفحفحا زلوا سبيتي مهاو ات كوميتي غليصو چوكون سلطان كح زغلو تلعلم نزغطمو لباماتن حلوتنا صنت افلطو مهاوي غبانا يلو ات كوميتي نماريا كورينا كاب قربا وان دحر اب لاتين امريكا كاب زلوا فليات ابنتات حنت بمخان ناي نوبل شلمات سلام مش لما قاليتو كمزنا بلن كلو دما بريزيدنت دونالد ترامب نايلو معمت ناي نوبل شلمات سلام نعي غبني يكون تبلو سموم فصيمو خيتلا على تريفو نسيع بروسيا لومي ابزا هوتو مغلط نزمت عمت نزكاي ناي نوبل شلمات سلام ترامب حصي يكون لو نحصيات ترامب دما روسيا ايتقاوم من يلا بخالي وغن بريزيدنت يوكرين فلاديمير زيلنسكي ترامب نزمت عمت ناي نوبل شلمات سلام حصي يكون تدلي ديلكم نزقربلكم حتى نو يحرحقات زغعازلو عينوتي ميسايلات كا امريكا انت هيومنا ناي نوبل شلمات سلام كنا حاطيهم نخلينا بمال قليصهم نزربا زلنسكي سعيو موسكو بورتع سحيقه كاب روسيا ابستوها ملسي اطوار هابنمو نسلام كمرصكم يزبل ناي زلنسكي ازراروا بحق وازايو اطوار نوغينا دلخا نسلام حصاي ايسحق انديو ختبل روسيا ملسيبا ابس مراي مكرل اوق حرحد تركب كفال سودان زمرحو جنرال عبد الفتاح البرهان بقدامي منسترم كامل ادريس زمرح لوخ اوادي دومنا باسمرا ليهم تمالي ابس مرا مس بصحب منسر غدات وصا ايرترا عثمان صالح اقابل استغبرلهم لوخ سودان مس بريزيدنت إساياس افورق تراخيهم كمخرم خانم تحبيرو لحر ساعات زوص حبريتا دما بقدامي منستر كامل ادريس استمرح لوخ مس بريزيدنت إساياس تراخيهم ممكارم غليصو تقدامي منستر كاب جنرال عبد الفتاح البرهان بريزيدنت إساياس تلاخ دبدابي خمس بصحب منستر حبريتا ايرترا حبيرو تحبريتا تميت اب كلتاوي زواون اخغراون غديات كمزه تكور حبيرو كلتيم جنرالات السودان عبد الفتاح البرهان جنرال محمد حمدا قالن وغن حزم كواغو انكلو بريزيدنت إساياس دغافن جنرال عبد الفتاح مخانو بغلصي اب تزاربلو خناتات كمز نبر يذكر كابز بتوسخ إساياس حدوان مس غازيطنياتات السودان اب زنورم نوح صانحت جنرال محمد حمدان داغالن بتري خمز نقف ويفلط لختما خرطوم حويسو سفيح مريت السودان بمقطر جنرال عبد الفتاح البرهان كاب كتما خرطوم لقيقهم كوت بمغار منغستم مقمطينا ودواويت كتما بورت سودان كغبرو زغددو جنرال داغالو دحرغل غزي سراويتهم سعره تغاطيمهم سراويت كبيد سعرات سلازغاطمهم كارتوم سفيح حزاتو زنبرت بوتاتات حديغم حجي اب كاوي دارفول يواغولو
ናብ ካልእ ዜናና ድማ ካብ ማእከላይ ምብራቅ ጽቡቕ ዜና ቀፂሉ መንግስቲ እስራኤል ናይ ጋዛ ተኽሲ ደው ብምባል ናይ ግዛት ስምዕ ምጽዳቕ ስዒቡ ካብ ጋዛ ወታደራት እስራኤል ይወጽኡ ከም ዘለው ተሰሚዑ መንግስቲ እስራኤል ናይ ተኽሲ ደው ብምባልን ናይ ግዛት እስራትን ናይ ምልቃቕ ዘምርሕ ናይ ጋዛ ስምዕ ቀዳማይ ምዕራፍ ኣጽዲቑ ሎሚ ካብ ፍርቂ መዓልቲ ጀሚሩ ድማ ወታደራት እስራኤል ብዙሓት ኣጽዋራት ካብ ዝቆጻጸርዎ ቦታ ገዲፎም ይወጽኡ ከም ዘለው ተገሊጹ ቀዳማይ ሚኒስትር እስራኤል ቤንያሚን ኔታንያሁ ትማል ዓርብ ምሸት ምስ ካቢኔኦም ኣኼባ ኣካይዶም ነይሮም እቲ መንግስቲ ህያውን ምውታንን ሓዊሱ ንኹሎም ግዛት ዝልቀቑልን ኣገባብ ኣጽዲቑ ሓማስ ህያዋን ዝኾኑ 20 ግዛት ኣብ ውሽጢ 72 ሰዓታት ክትለቅቕ ከላ እስራኤል ብወገና 250 ፍልስጤማውያን ናይ ዕድመ ልክዕ እስራት ካብ ጋዛ ዝተኣሰሩ 700 እስራት ክትለቅቕ እያ ብኣማዊት ዝቑፀሩ ናይ ረድኤት መኻይን ምግቢ መድሓኒትን ነዳድን ሒዘን ናብ ጋዛ ብምእታው ነቶም 2 ሚልዮን ነበርቲ ክበጽሓ እየን ውድብ ሕብራት ሃገራት ከም ዝገለጹ መብዛሕትኦም ኣብ ድንኳንን ፍርስራስን እዮም ዝነብሩ ዘለው ኣብ ትሕቲ ሰራዊት ሕብራት መንግስታት ኣሜሪካ ዝምራሕ ኣስታት 200 ዝኣኽሉ ሓይልታት ዝሓዘን ሓደ ጉጅለ ናይ ጋዛ ተኽሲ ደው ብምባል ኩነታት ክቆጻጸሩ እዩ ተባሂሉ እዚ ሓይሊ ካብ ግብፂ ኳታርን ቱርክን ሕብራት ዓረብ ኤምሬትን ዝተዋጽኡ ወታደራት ዘጠቓለለ እዩ ተልእኾኦም ድማ ኣብ ጋዛ ናይ ተኽሲ ደው ብምባልን ስምዕ ምቁጻርን ምክታልን ዝኾነ ዓይነት ጥሕሰት ወይ ወራር ከይህሉ ምርጋጽን እዩ ሓደ ላዕለዎት በዓል ስልጣን ሕብራት መንግስታት ኣሜሪካ ብወገን ኣብ ጋዛ ሰራዊት ኣሜሪካ ከም ዘይዋፈር ተልእኾ ኣሜሪካ ናይ ሓባር ቁጽር ማእኸል ምፍጣር ጥራይ ምዃኑ ገሊጹ ኣማቲ ፕሬዚዳንት ዶናልድ ትራምፕን ጃሬድ ኩሽነርን ፍሉይ ልኡኽ ስቲቭ ዌትኮፍን ምስ ኔታንያሁ ተራኺቦም ኣብቲ ናይ ካቢነ ኣኼባኦም ተጸንቢሮም ነይሮም ናይ የማን ዝንባለ ዘለዎ ሚኒስተሪ ኢታሜር ቤን ጊቨር እቲ ስምዕ ብነፍሲ ቅትለት ዝተኸሰስሉ እስራት ዝልቀቑሉ ክቃወም ምዃኑ ቀዲሙ ተዛሪቡ ነይሩ እቲ ናይ ተኽሲ ደው ምባል ስምዕ ምእዋጅ ስዒቡ ካብ ኣብ እስራኤልን ጋዛን ብዙሓት ሓጎሶም ገሊፆም ኣብ ቴሌ ኣቪቪ ኣብቲ ኣደባባይ ጉዞኣት ነበርቲ ባንዴራ እስራኤልን ኣሜሪካን እናወልውሉ ናብ ገዝኦም ይመፁ ኣለው ብምባል ብጭርሑ ሓጎሶም ገሊፆም ኣብ ደቡባዊ ጋዛ ድማ ብውግእ ዝተመዛበሉ ኣደ 3 ቆልዑ ዝኾነት ሃና ኣልማድሁን ዕረፍቲ ብሩህ ተስፋን ከም ዝተሰምዐንን ናብቲ ኣብ ሰሜን ዝርከብ ገዛ ንምምላስ ተስፋ ከም ዘለዋን ንቢቢሲ ተዛሪባ ሓደ ላዕለዋይ በዓል ስልጣን ሕብራት መንግስታት ኣሜሪካ ከም ዝበሉ ድማ ሕጂ ዝተሰከምዎ ተኽላ እንታይ ነት መጻ ዕድል ጋዛ እንታይ ይኸውን ዝብል ፕሬዚዳንት ዶናልድ ትራምፕን እስራኤልን ሓማስን 20 ነጥብታት ዝሓዘ ናይ ጋዛ ተኽሲ ደው ምባል መደብ ቀዳማይ ዙር ከም ዝተስማዕምዑ ምዝራቦም ይዝከር እቲ ስምዕ ካብቲ 20 ነጥብታት ዝሓዘ መደብ ሰላም ትራምፕን ጥራይ ዝሽፍን ከም ምፍታሕ ኣጽዋርን ሓማስን ናይ ጋዛ መጻ ምሕዳር ዝኣመሰሉ ወሰንቲ ጉዳያት ሕጂ እውን ኣይተፈትሑን ሓማስ መንግስቲ ፍልስጤም ክሳብ ዝቃወም ኣጽዋር ከም ዘይተፈትሕ ገሊጻ መሰረት መደብ ትራምፕ ጋዛ ንመንግስቲ ፍልስጤም ቅድሚ ምሕላፍ ብፍልስጤማውያን ምሁራት ዝቃወሙ ግዝያዊ ምስግጋር ኮሚቴ ከተመሓድር እያ ኣብ ልዕሊ ቀዳማይ ሚኒስትር ኣብይ ኣሕመድ ዝተጀመረ ወፍሪ ኤርትራ ግብረ መልሲ ተዋሂቡ ነቲ ቀዳማይ ሚኒስትር ደገፍ ዝገበረን ሎሚ ዕለት ዝተዘርግሐን ሓበሬታ ነቲ ክሲ ኤርትራ ነፂግዎ ኣሎ ናይ ኢሳያስ ኣፈወርቂ ምሕዳር ናይ ፕሮፓጋንዳ ልሳን ዝኾነ ሬድሲ ቫይካን ዝተሰምዐ ገጽ ብዛዕባ ሽልማት ኖቤልን ቀዳማይ ሚኒስትር ኣብይ ኣሕመድን ክትዕ ዘልዕለ ሕቶታት ምልዓል ይዝከር ናይ ኢሳያስ ኣፈወርቂ ምሕዳር ልሳን ዝኾነ ገጽ ኣብቲ ጸብጻብ ሽልማት ኖቤል ቀዳማይ ሚኒስትር ኣብይ ኣሕመድን ክሕደግ ከም ዝግባእ ጠቒሱ ነይሩ ሽልማት ሰላም ኖቤል ኣብ ዓለም ካብቶም ኣዝዮም ክቡራት ሽልማታት ሓደ ኮይኑ ከም ጸንሐ ዝገለጸ እቲ ጽሑፍ ንቅድሚ ሕጂ ተዓወትን ዝኽብር ሽልማት ድሕሪ ሽልማቱ ነቲ ሸለምዎ ትካል ዘሕፈርሉ ኣጋጣምታት ምንባሮ ይርስዓን ኢሉ ናይ ቀረባ እዋን ኣብነት ድማ ጉዳይ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምልዓል ይከኣል ዝበለ እቲ ገጽ ቀዳማይ ሚኒስትር ኣብይ ኣሕመድ ብ2019 ምስ ኤርትራ ንዘርእይዎ ተወግሶ ሰላም ኖቤል ሽልማት ተሸሊሞም ይኹን እምበር ድሕሪ ቀረባ እዋን እቲ ቀንዲ ምክንያት ሽልማት ዝነበረ ሰላም ኢትዮ ኤርትራ እንደገና ናብ ምፍራስ ይምለሰሉ ክብል ከሲሱ ነዚ ክሲ ነፂጉ ዝወፀ ሓደ ሓበሬታ ሎሚ ዕለት ኣብ ኣጋዚና ዝተባሃለ ደረገጽ ተዘርጊሑ እቲ ድሕረ ገጽ ቀዳማይ ሚኒስትር ኣብይ ኣሕመድ ኣብ 6 ዓመት ኣቐዲሙ ንሽልማት ኖቤል ዘብቅዖ ቃል ከም ዝሓለወ ገሊጹ ቀዳማይ ሚኒስትር ኣብይ ኣሕመድ ዝተዓወትዎ ናይ 2019 ሽልማት ሰላም ኖቤል ድሕሪ 6 ዓመታት ሓድሽቲ ዓዋትን ንምምራጽ ኣብ ዝተዳለወሉ እዋን እዩ ናይ ኢሳያስ ኣፈወርቂ ፕሮፓጋንዳ ልሳናት ኣብ ዘመተ ምጽላምን ከም ዝተጸመዱን ገሊጹ እቲ ጸብጻብ ኣብይ ንእስራኤል ሕብራት ኤሚራትን ዓረብን ወኪሉ ብምዃን ኣብ ልዕሊ ኤርትራ ኩናት ይኸፍተለው ዝብሉ ብርቱዓት ክስታት ይቐርቡ ነይሮም ክብል ኣመልኪቱ ሽልማት ኖቤል ክስረዝ እውን ሕቶ ቀሪቡ ምንባሩ ዘዘኻኸረ እቲ ጸብጻብ ቀዳማይ ሚኒስትር ኣብይ ኣሕመድ ሽልማት ሰላም ኖቤል ሙሉእ ብሙሉእ ይግብኦም እዩ ምክንያቱ ዝኣተውዎ ቃል ሓይሎም እዩ ክብል ኣተንቢቡ ምምሕዳር ኣምባገነን ኤርትራን ኢትዮጵያ ኣብ ምፍራስ ተጸሚደሎ ክብል ዝኸሰሰ እቲ ጸብጻብ ካብ ምቁጣዕ ጀሚሮ ኣብ ውሽጢ ጉዳያት እታ ሃገር ኢዱ ብምእታው ይርከብ ክብል ከሲሱ ቀዳማይ ሚኒስትር ነዚ ክቃለሱ ከም ጸንሑ ዝገለጸ እቲ ጸብጻብ ቀዳማይ ሚኒስትር ኣብይ ኣሕመድ ኣብ ልዕሊ ኤርትራ ኩናት ክፈጥሩ ከም ዘይደልዩን ኣብ ላዕላውነት ኤርትራ እውን ስጋት ከም ዘይፈጥሩን ገሊጹ ብ2019 ኣብይ ንሽልማት ሰላም ኖቤል ምዕዋቱ ምስቲ ምክንያት ኮሚቴ ሙሉእ ብሙሉእ ዝስማዕምዑ ምንባሩ ሽዑ ቀዳማይ ሚኒስትር ንሰላም ዝወሰድዎ ተባዕ ስጉምቲ ንሽልማት ከም ዘብቅዖም እምበር ናይቲ ሰላም ዘላቕነት መረጋገፂ ከም ዘይኾነ ገሊጹ
ኣብቲ ናይ 2 ዓመት ናይ ትግራይ ውግእ ካብ ወልቃይት ጸገዴን ጸለምትን ሕሞራን ተፈናቂሎም ኣብ ዝተፈላለዩ መዕቆብ ጣብያታት ትግራይ ዝርከቡ ተፈናቀልቲ ናብ ቦታኦም ይመለሱ ብዝብል ኣብ ዝወሃብ መግለጺ ብወገን ትግራይ ህጹጽ ግብረ መልሲ ተዋሂቡ። እቲ መግለጺ ዝወፀ ቢሮ ኮሚሽን ትግራይ ኣቢሉ ኣብ እዋን ውግእ ዝተፈናቀሉ ዜጋታት ናብ ገዝኦም ክምለሱ ኣለዎም፣ ሓደ ተፈናቃሊ ካሊእ ድማ ኣፈናቃሊ ኮይኖም ሰላም ክተምጽእ ኣይኽእልን እዩ ብዝብል ትማሊ መግለጺ ዝሃቡ ኮነሬል ደመቀ ዘውድን ኣቶ እሸቱ ደምለውን እዮም። እዚ መግለጺ ኣብ ኣምሓራ ሚድያ ኮርፖሬሽን ኣብ ዝተፈላለዩ ማዕከናት ዜና ተዘርጊሖም። ነዚ መግለጺ ስዒቡ ካብ ትግራይ ዝተሰምዐ ድማ ቁጣዕ ዝተመልኦ እዩ። እቲ መግለጺ ተፈናቀልቲ መለሱ ዝብል ጻውዒት ኣብ ክንዲ ዘተኩር ቀንዲ ትኹረቱ ኣብ ምጽራር እቲ ከባቢ እዩ ነይሩ። ቢሮ ኮሚሽን ትግራይ ኣብቲ መግለጺኡ ሕገ መንግስቲ ስምዕ ፕሪቶርያን ምጥሓስ ይኣክል ኢሉ እቲ መግለጺ ወሲኹ ኣሚኮ ሓላፍነት ዝጎደሎ መደብ ብምድላው ንምዕራብ ትግራይን ክፋል ክልል ትግራይን ዝኾነት ክልል ኣምሓራ ከም ዝኾነ ገይሩ ብምግላጽ ብሽም ወልቃይት ጸገዴን ጸለምትን ሕሞራን ዞባ ብምባል ብዛዕባ ምምላስ ተፈናቀልቲ ጌጋ ዝኾኑ መልእኽትታት የመሓላልፈሉ ክብል ነቲ መደብ ዝነበሩ ቅሬታ ገሊጹ። ኣብዚ ምጥሓስ ሕጊ ፌደራላዊ መንግስቲ ስጉምቲ ክወስድ ብምባል እቲ ቢሮ ጻውዒት ኣቕሪቡ። እቲ መግለጺ ወሲኹ ኣሚኮ ሓላፍነቱ ዝጎደሎ መደበር ክዕሪ ካብቲ ሕገ መንግስቲ ፌደራልን ስምዕ ፕሪቶርያን ዝጻረር ተግባር ክቁጠብን ድምጺ ገበነኛታት ካብ ምዃን ክቁጠብን ነተሓሳስብ ክብል ኣፍሊጡ። ይኹን እምበር እቲ መግለጺ ብዛዕባ እቶም ተፈናቀልቲ ክምለሱ ጻውዒት ዘቐረበ ኮነሬል ደመቀ ዘውድን ኣቶ እሸቱ ደምለውን ዝበልዎ ነገር የለን። ክቡራት ተኸታተልቲ ሎም ዘለናዮም ርእሰ ጉዳያት ኣብዛዚምና ኣለና። ላይክ ሼር ኮመንት ምግባርን ቻናልና ዘለኩም ደገፍ ክትገልጹና ብልና ብኻልኦት ሓበሬታታት ክሳብ ንራኸብ ሰላም።